سلام زغبركم تلتنا كما يتعلم باركس نايس ساعة الزينة زي ما تسيكم اللهم جمرتا قلنا رستاتو وقعو تنبل مبل سلسان عمد نازنت بالعلم كتخيدو بيت فرد حبرات هاكرات إسرائيل برافعتك كايدو زلا متكعتدو كتبل زيزو جابانن دوب كورين أبنك داتوار روسيان سيمين كورين اكدا خمس قبرة أفليتنا لو إيران أفنا واتساب حدك هليكوبتر الله إيران قالوا تنزلوا زينات هزنا مزينكم لنا سناي مكتثال وقعو زنبل بعل ناتنت بالعلم كتغيدو وقعو زنبل مبل سلسان عمت ناتنت تحسن سلام بمخطاب تحت زول تيما تمالي أب ساعة الدهر قطري أب ستادي ماسمرا بالعلم عرك تغيدو أبتي بناي كبر السلف استسني سلام تنخبر بريزيدنت إسياس أفوركن زخرة سماعتات نزفل لما وقعو سنسرعت أبوهم برهاقرا وأوها دش مقلب علات تنبسادر زمد التخلى بأماي تابالات وطردار السلفن سنة باباويانن كمون بمنسيات تمهارزو وكبا نحدنت جكننتن صنعتن هزبنا زنصبار مسان رؤتات كمون نناي 3 عامات مرير تقادلونا نمخبار لولونتنا نلمعتا مختنا زنصبار ننوي حوار حمد الله تستقبر المريت كقرب مغان بمتكاس نملا حزب إيرتران حايلتات مكل خالون يوهان أوغاليتسو بريزيدنت إسياس أفوركي أبزس معمدرة نزب إيرترا أوشتن وطن مسكلهم فتوتن حار حزب عالمن يوهانا دحر مبال سخرتات ناسنتنا أب دايناميكا وهاقرا وهنتت ناسان لولاويتن هاقرن استعلم قسقس تلقوا الزاميدنا نمقمقم أب عالم قربنان زلو تغير هاوهاو إنه دس زلو أقات أمخانو حابيرو أبزن زحلفا وحدات عمتات بفولي انكو غطراو عالم وسرعات بمخاتا حار حزبتات عالمنا تسعر أبز خدلون رابحة سفي حزبتات زوكل حدش عالم وسرعات كمت منتين زمع بلهان كوتا زيتا سهر بريزيدنت إسياس أفوركي نت مدرخ مسققار مس كل تغير روحيتاتو بعمكات نمردا استخيرو دهساسا ونبابات تحسوس نحساب عبل القبت مسناي بهارات استراتيجياتن وتناتن سلطتاتن مبراس علم خمس نبرة أوريهم بريزيدنت إساياس سيبو قدم 3 عامات استعوجن روسيا قد مسر عقيرات درتا بو بروباغانداتات ألتاوي تيما خوين زلو قداي كم سخنا نزتر مسانيتون إيروبا حبرتن أباز حكان تعقن كنجيركان حيلو كم زلو نممثل زكاية تواسوتات دما أبعزقت تشخيلو خم زلو كستر زخل كم زيكونا بمتكاس درتا چايناون مسابايتا زلو حكن كمعبل زخل وترتن زقات أمخم زيكونا أسمير اللوم أوشت سنزحلفا شوعات أورح مأكل مدرخ زلو قداي حرنتاو قال سيد بفلسطين ناتنت كم زخنا زعبر بريزيدنت إسياس كابشان جاتم 293 ندحر بالحات بهارات عبل الكبت بسنفت تحكلت هاجرات أدهاليلكا جزينا متتكان وشتاو دخمت النامز مسكان نقول حرنت ناتنت حزب فلسطين عفين كان مقتل كم زنبرة بمتسر فتحوا قال سيد بفلسطين جن مخاتو بصنعته يوسف في حزبه ومحزنة فاترو نعمازن مسلم بهارات عبل الكبت قال يا خمس ركب أجنزبو بريزيدنت إساياس نزبيتاو خناتات ناتلوا زلهم ونوعن كنتاتن معباليتاتن قربابتنا أملكيتو أبزهابو مقلتي أبزن زحلفا 3 ناي نازنت عمتات ببهارات عبل الكبت كف حسون سنحو أجنداتاتن صعبيناتهم من تغيسو معرفش لتتصابوتاتهم جنكاتهم سلازعرق أبز اوان كالوكينات مبرع هنفنا في بلوكم زلو بمحبار سلات مزنا زيركبو كي حربينينتن صنعتن ناتنتن لولاونتن زوحاس حزب إيرترا مسكن مقنبارنتن در أنجغانو حالتات مكالخال كابكسن لألزبال اللنكبلون أسمير له أموداتا بريزيدنت إسياس نحن تاودلونتنا أبوتون هالو قدامنتنا ينصتنا تهاجر سلازخنا لمعتها مدباتنا عبنا أدمعنتو نمحيال كنتف كمون أبسفح معزنتها متحبرن من ملان قربابتنا قدونان حراز بعلمن كنسرح مخانا بمقلات كاوت أزلو زيغاتات أبستفل علينا يفتنا أوانات بسرعي وحربينينت آغن عيلو بياريتفن دم تحفاش إيرتران كمون بمنقد دندن ميديا محبرا مرخبتت بغد استفلنا وقعوا زنبل مبل 3 عامتنا تنت نزبا وسراوي تحرنت إيرترا حالتات مدري بحري أيار بوليسن كمون أبلات هجرا أقلقلت زوكل معرق وتهدرا سلفي بتليس تسنى بهلا مدب لعلى 14 تمهار زساتف موسيقى من قصقاصاوي مرئيت كمون كالت تحسطو بستقال المسان الروتات معريقو نيرو
ጃፓንን ደቡብ ኮርያን ኣብ ንግዲ ኣጽዋር ሩስያን ሰሜን ኮርያን እገዳ ከም ዝገብራ ኣፍሊጠን ንውሳኔታት ውድብ ሕብራት ሃገራት ብምትሓስ ጃፓንን ደቡብ ኮርያን ኣብ ንግዲ ኣጽዋር ዝሳተፉ ዘለዉ ውልቀ ሰባት ኩባንያታትን መራኸቢ ሩስያን ሰሜን ኮርያን እገዳ ክገብራ ምዃነን ኣፍሊጠን ከም ጸብጻብ ኣልጀዚራ እቲ ጃፓንን ደቡብ ኮርያን ዝተወሰደ ውሳኔ ቻይና ደቡብ ኮርያን ጃፓንን ድሕሪ 5 ዓመታት ስሉሳዊ ኣኼባ ድሕሪ ምግባረን ድሕሪ ሕደት መዓልትታት እዩ ላዕለዋይ ወሃቢ ቃል መንግስቲ ጃፓን ዮሺማሳ ሃያሺ ሃገሩን ነቲ ኣብ መንጎ ሰሜን ኮርያን ሩስያን ዘሎ መሸጣ ኣጽዋር ብትረኸም ትኾንኖ ገሊጹ ዮሺማሳ ንጋዜጠኛታት ኣብ ዝሃቦ ቃል ምስ ኣሜሪካ ዝኣመሰላ መሓዙት ሃገራት ብምትሕባር ንብረት ናይ 11 ጉጅለታትን ሓደ ውልቀ ሰብን ከም ዝኣገዱ ፍሊጡ እቲ እገዳ ናብቶም ሞስኮ ደጊፎም ኣንጻር ዩክሬን ወታደራዊ ሓገዝን ዝገብሩ ወገናት ምዕጋድ ዝዓለመ እዩ ኣብ ጃፓን እትሕተም ጋዜጣ ኣሳሂ ከም ዝሓበረቶ እቶም 9 ጉጅለታት ካብ ሩስያ ክኾኑ ከለዉ እቶም ካልኦት ክልተ ኸ ቆጵሮስ መደበሮም ሰሜን ኮርያውያን እዮም ደቡብ ኮርያ ብወገና ኣብ መንጎ ሰሜን ኮርያን ሩስያን ወታደራዊ ቅርርብ የካይዱ እዮም ዝበለቶም ክልተ መራኸቢ ሩስያን 7 ዜጋታት ሰሜን ኮርያን እገዳ ኣንቢራ ኣላ ፒዮንግያንግ ዝሓለፈ ሰሙን ነቲ ናብ ሩስያ ኣጽዋር ትሰድድ እያ ዝብል ክሲ ከም ዝነጸገቶ ይዝከር ወታደራዊ ዓቕምና ናብ ዝኾነት ሃገር ንምልኣኽ መደብ የብልናን ዝበለት ሰሜን ኮርያ እንተኾነ ኣብ ዝቐረባ ግዜ ምስ ሞስኮ ዘለዋ ርክብ ዝያዳ ደልዲላ ትርከብ ኣብ ዝሓለፈ ወርሒ ሩስያ ንእገዳ ደቡብ ኮርያ ብልዕሊ ውልቀ ሰባትን ትካላት ሩስያን ዘይምሕዝነታዊ ስጉምቲ ክትብል ገሊጻቶም መንበራ ዝዝከር ኮይኑ ኣብ ግዜኡ ግብረ መልሲ ከም እትህብ ኣጠንቂቓ መንበራ ይፍለጥ ኢራን ኣፈናዊ ጸብጻብ ሓደጋ ሄሊኮፕተር ኣላው ጌራ ሰራዊት ኢራን ነቲ ፕሬዚደንት ሃገር ኢብራሂም ራይስን ካልኦት ላዕለዎት ሰበስልጣንን ኣሳፊራ ብልዕሊ ዝነበረት ሄሊኮፕተር ዘጋጠመ ሓደጋ ብዝምልከት ኣፈናዊ ጸብጻብ ቅድሚ ትማሊ ኣላው ገይሩ ኣብቲ ጸብጻብ ምስቲ ሓደጋ ዝተኣሳሰሩ ናይ ቴክኒክን ሓፈሻዊ መረዳእታትን ርኽበታትን ከም ዝተኣከቡን ከም ዝተመርመሩን እንተኾነ ንምርመራ ተወሳኺ ግዜን ዝሓቱ ሓደ መረዳእታታት ከም ዘለዉ ተገሊጹሎም መሰረት ኣፈናዊ ምርመራ እታ ሄሊኮፕተር ናይ በረራ መስመራ ከይቀየረት በተቀድማ ዝወሰነቶ መስመር ከም ዝተጓዓዘት ተመልኪቱ መራሒ ናይታ ሄሊኮፕተር ሓደ ደቂቕን ፈረቓን ቅድሚ ሓደጋ ምስ ክልተ መራሕቲ ናይ ካልኦት ሄሊኮፕተራት ናይ ድምፂ ርክብ ኣካይዱ ምንባሩን ተረጋጊጹሎም ኣብ ትርፍራፍ ኣካላት ናይታ ሄሊኮፕተር ብዝተገብረ ምርመራ ድማ እታ ሄሊኮፕተር ብመሳርያ ከም ዝተሃርመት ዘርኢ ምልክት ይኹን ኣብቲ ትርፍራፍ ትካላት ተመሳሳልነት ዘለዎ ጉድኣት ከም ዘይተረኽበን ድሕሪ እቲ ሓደጋ እታ ሄሊኮፕተር ብሓዊ ከም ዝተባርዐትን እቲ ጸብጻብ ኣነጺሩ እታ ሄሊኮፕተር ዝተሓምሻሸትሉ ከባቢ ዙን ኣታውን ወፃን ቅርፂ መሬትን ኣብቲ እዋን ዝነበረ ዝሑልን ጣቃ ዝዓብሉሉን ኩነታት ኣየርን ነቲ ናይ ድልያ ስራሕ ከቢድ ከም ዝገብሮ ከዓ ተመልኪቱሎ ናይ መወዳእታ ውፅኢት ናይ ተመርመራ ኣብ ቀረባ ግዜ ተዛዚሙ ብወግዓ ከም ዝግለጽ ኣናድሎ ኤጀንሲ ሓቢሩ ቤት ፍርዲ ሕብራት ሃገራት እስራኤል ኣብ ረፋሕ ተካይዶ ዘላ መጥቃዕቲ ደው ከተብል ኣዚዙ ላዕለዋይ ቤት ፍርዲ ሕብራት ሃገራት ኢንተርናሽናል ኮርት ኦፍ ጃስቲስ እስራኤል ኣብ ልዕሊ ረፋሕ ተካይዶ ዘላ ወታደራዊ መጥቃዕቲ ብቕጽበት ደው ከተብል ኣዚዙ እዚ ቤት ጽሕፈት እዚ ነቲ ደቡብ ኣፍሪካ እስራኤል ኣብ ጋዛ ምጽናት ዓሌት ተካይዳ ላይላ ዘቕረበቶ ክስ ብምድጋፍ እዩ ነዚ ውሳነ ሂቡ ማእከላይ ዳኛት ቤት ፍርዲ ንዋፍ ሰላም እቲ ቤት ፍርዲ ኣቐዲሙ እስራኤል እቲ ኣብ ረፋሕ ዘሎ ኩነታት ንኸመሓሽ ስጉምትታት ክትወስድ ውሳነ ካብ ዘመሓላልፍ ክሳብ ሕጂ ብወገን እስራኤል ዝተወስደ እወታዊ ስጉምቲ ብዘይምህላው እቲ ኩነታት ካብ መዓልቲ ናብ መዓልቲ እናኸፈየ ይኸይድ ምህላው ኣብርሂቡ እስራኤል ነቲ ኣቐዲሙ በቲ ቤት ፍርዲ ዝቐረበላ ክሲ ብትርብ ብምጻቅ ብሕጂ ዝመጽእ ዝኾነ ነገር ነቲ ጀሚራቶ ዘላ ስራሒት ክሳብ ትውድእ ከም ዘይተቐበሎ ገሊጻ መንበራ ዝዝከር እዩ እቲ ቤት ፍርዲ ትማሊ ኣብ ዘመሓላለፎ ትእዛዝ እስራኤል ነቲ ኣብ ረፋሕ ተካይዶ ዘላ ወታደራዊ ስራሒታት ብቕጽበት ደው ከተብል ኣለዋ ብምባል እስራኤል ዝኾነ ኣብ ልዕሊ ፍልስጤማውያንን ኣካላዊ ዕንወት ዝኸትል ስጉምቲ ደው ከተብሎ ኣለዋ ኢሉ እቲ ቤት ፍርዲ ብተወሳኺ እስራኤል ናብ ጋዛ ዝኣቱ ረድኤትን ኣብቲ ቦታ ነቲ ዝቐርብ ዘሎ ክሲ ምጽናት ዓሌት ክምርምር ዝኣቱ ዝኾነ ኣካል ሕብራት ሃገራት ከይትኽልክል ውሳነ መሓላሊፉ እስራኤል እቲ ኣብ ልዕሊ ኣብ ጋዛ ዝርከቡ ፍልስጤማውያን ትፍጽሞ ዘላ መጥቃዕትታት ደቡብ ኣፍሪካ ምጽናት ዓሌት ተባሂሉ ክግለጽ ከም ዘለዋ እያ ትጽውዕ ላዕለዋይ ቤት ፍርዲ ፍትሕ ሕብራት ሃገራት እቲ ኣብ ጋዛ ኣጋጢሙ ዘሎ ሰብኣዊ ቅልውላው ኣመልኪቱ ኣብ ዝሃቦ መግለፂ እውን እቲ ኩነታት መቕዘፍቲ ኢልካ ክግለጽ ዝከኣል ኢሉ እስራኤል ድሕሪ ውሳነ እዚ ቤት ፍርዲ ኣብ ዝሃበቶ መግለፂ ንውሳነ እቲ ቤት ፍርዲ ብምንጻግ ኩሉ እቲ ተካይዶ ዘላ ወታደራዊ ስራሒታት ንዓለም ለኻዊ ሕግጋት ዘማእከለን ብኡ ዝተመርሐን ከም ዝኾነ ገሊጻ ኣማኻሪ ሃገራዊ ድሕነት እስራኤል ዛቪ ሃነግቢ ምስ ሚኒስትሪ ጉዳያት ወፃኢ እስራኤል ብምዃን ኣብ ዘውፅኦ ሓበራዊ መግለፂ እስራኤል ኣብ ረፋሕ ኣብ ልዕሊ ሰላማዊ ሰባት ዕንወት ዝኸተለ ወታደራዊ ስራሒት ኣይካየደትን ብሕጁን ኣይተካይድና
ብምባል ቅድሚ ሕጂ ዘካየድዎ መጥቃዕታቱን ሰላማውያን ሰባት ዝዓለመ ከም ዘይኮነ ገሊጹ እንተኾነ እስራኤል ኣብ ራፋሕን ካልእ ቦታታት ተካይድ ዘላ ወታደራዊ ስርሒታት ክትቅጽሎ ከም ዝኾነት ቤኒ ጋንትስ ገሊጹ እዚ ከምዚ ኢሉ እንከሎ ኣምባሳደር ፍልስጤም ኣብ ሕብራት ሃገራት ሪያድ መንሱር ነቲ ብላዕለዋይ ቤት ፍርዲ ሕብራት ሃገራት ዝተዋህበ ትእዛዝ ብምንኣድ እስራኤል ብዓለም ለኻዊ ሕግን ብውሳኔት ቤት ፍርድን ክትምእዘዝ ፀዊዑ እቲ ኣምባሳደር ንሕና ውሳኔ ላዕለዋይ ቤት ፍርዲ ፍትሒ ሕብራት ሃገራት ብዘይ ዝኾነ ነግፈረ ክትግበር ኢና ተስቢት ንገብር ድሕሪ ምባል እዚ ግድነት እዩ እስራኤል እውን ኣካል ናይቲ ስምምዕ እያ ኢሉ ላዕለዋይ ቤት ፍርዲ ፍትሒ ሕብራት ሃገራት እስራኤል ኣብ ራፋሕ ተካይዶ ዘላ ወታደራዊ ስርሒታት ብቕፅበት ደው ከተብሎ ውሳኔ ምስ መሓላለፈ ድሕሪ ደቃይቅ ወታደራውያን ነፈርቲ እስራኤል ኣብ ልዕሊ ኣብ ራፋሕ ዝርከብ ማዕስከር ስደተኛታት ሻቦራ ደብዳብ ፈጺመን እቲ ደብዳብ ጻዕቂ ስለ ዝነበሮ ሰራሕተኛታት ሂወት ኣድሕን ናብቲ ቦታ ክኸዱ ከም ዘይከኣሉ ነበርቲ እቲ ከባቢ ንቢቢሲ ገሊጾም እስራኤል ነቶም ተሪፎም ዘሎ ኣባላት ሓማስ ንምድምሳስ ብዝብል ቅድሚ 3 ሰሙን ኣብ ልዕሊ ራፋሕ ወታደራዊ ስርሒታት ጀሚራ ብዘይካዚ እስራኤል እቶም ብሓማስ ብሸውዓተ ጥቅምቲ ዝተጨወዩ ሰባት ኣብ ራፋሕ ኣለዉ ዝብል እምነት እዩ ዘለዋ እስራኤል ኣብ ራፋሕ ወታደራዊ ስርሒታት ከተካይድ ካብ እትጅምር ልዕሊ 800,000 ሰባት ካብቲ ቦታ ከም ዝተፈናቀሉ ሕብራት ሃገራት ትገልጽ ኣብቲ ቦታ ካብ ካልእ ክፋላት ጋዛ ዝተፈናቀሉ ኣስታት 1.5 ሚልዮን ሰባት ተዓቂቦም ከም ዘለዉ እዩ ዝግለጽ እቲ ደቡብ ኣፍሪካ ብተሓሳስ እስራኤል ኣብ ጋዛ ምጽናት ዓለም ትፍጽም ኣላ ዝብል ናብ ላዕለዋይ ቤት ፍርዲ ፍትሒ ሕብራት ሃገራት ዘቕረበቶ ክሲ ገና መስርሕ ምርማር ከም ዘሎ እቲ ቤት ፍርዲ ገሊጹ ዘሎ ሓማስ ብሸውዓተ ጥቅምቲ ኣብ ልዕሊ እስራኤል ሃንደበታዊ መጥቃዕቲ ብምፍናው ኣስታት 200 ሰባት ቀቲሉ 252 ሰባት ጅሆ ምስ ሓዝያ እስራኤል ኣብ ጋዛ ወታደራዊ ስርሒታት ጀሚራ እቲ ኩነት ካብ ዝጅምር ብውሕዱ 35,800 ፍልስጤማውያን ከም ዝተቐትሉ ኣብ ጋዛ ዝርከብ ብሓማስ ዝመሓደር ሚኒስትሪ ጥዕና ይሕብር ኣሎ ባርከስ ዝኸበርኩም ተኸታተልትና ናይዚ ሰዓት እዚ ዜና መሰናዶና ኣብዚ ፍጸም ሓድሽ ዜናታት ንምክትታል ሰብስክራይብ ሼር ላይክ ኮሜንት ምግባር ኣይትረስዑ ኢኹም ሰላም